ናይሩቶ መዋጥር ህዝቢ ኬንያ አንጻራዊ ኢሊኒዮም ዝበሎም ሓደስቲ ፋይናንሳውያን እማመታት ብፍላይ ድማ ናይ ግብሪ ምምሕያሻት ተቃውሞ ንምግላጽ ኣብ ጎደናታት ወፂኡ ኣሎ። እቶም ሰልፈኛታት ነቲ ብመንግስቶም ዝቐረበ ናይ ግብሪ እማመ ንምቋም ኣበይ ኩርናዓት ሃገር ክስለፉ እንከለዉ ፕሬዚደንት ዊልያም ሩቶ ግን እቶም ምምሕያሻት ህዝባዊ ዕዳ ናይቲ ሃገር ንምቅላል ኣድለይቲ ምንባሮም ይገልጽ። እቲ ካብ ተራ ዜጋታትን ትካላትን ዝያዳ ግብሪ ንምእካብ ዝወፅእ እማመ ነቲ ብክብሪ መነባብሮ ክሕመድ ዝጸንሐ ህዝቢ ኬንያ ከቢድ ስንባደ ዝፈጥር ኣብ ርእሲ መንደዓት ጉርንጉሪት ዝዓይነቱ ዜና ኮይኑዎ ኣሎ። ዋላ እኳ እቲ መንግስቲ ንዝተላዕለ ናዕብታት ተኸቲሉ ገለ ካብቶም ከጽድቖም ዝሓሰበ እማመታት ከም ዝቕልበሱ ጸኒሖም ድማ ሙሉእ ብምሉእ ከም ዝውገዱ ይግበር ቁጣዓ ህዝቢ ንምህዳእ ከምቲ ዝድለ ስጉምታት ከም ዘይወሰደ ግን ይግለጽ። ኬንያ ግን ከመይ ኢላ ናብ ዝኣትያ? እዚ ድምፂ ራድዮ ኤረና እዩ። እዚ ፋይናንሳዊ እማመ ናብ ባይቶ ኬንያ ኣብ መጀመርያ ግንቦት 2024 እዩ ቀሪቡ። ኣብ ዝሓለፈ ሳምንቲ ኣብ ባይቶ ናይቲ ሃገር ከቢድ ክትዕ ክግበረሉ እንከሎ ኣባላት ተቃወምቲ ሰልፍታት ጸግዕቲ ተቃውሞ ምግላጽ ነበረ ህዝቢ ሒዞም ተሰለፉ። እቲ ናይ መጀመርያ ናብ ባይቶ ዝቐረበ መበቆላዊ እማመ ጽሙቕ ኣቢልካ ክርአ እንከሎ ከም ዝስዕብ ይመስል። ኣብ ዋጋታት ባኒ ን16 ሚታዊት ግብሪ መሸጣ ወይ ሴልስ ታክስ ክተኣታቶ ኣብ ዋጋታት ናይ ምግቢ ዘይቲ ድማ 25 ሚታዊት ቀረጥ ክሽነን ዝብል እዩ። ብተወሳኺ ኣብ ፋይናንሳዊ ምልውዋጣት ናይ ግብሪ ወሰኽ ክህሉ ወነንቲ መካይን ዓመታዊ ክሳብ 2.5 ሚታዊት ዋጋ ናይ መኪንኦም ዝበጽሕ ግብሪ ክኸፍሉን ኣሚሙ። ድሕሪ ህዝቢ ኬንያ ኣብ ጎደናታት ዓዲ ወፂኡ ዝገበሮ ብርቱዕ ተቃውሞታት ግን ገለ ካብዞም እማመታት ተሰሪሶም እዮም። ጸኒሖም እውን ኩሎም ሙሉእ ብምሉእ ውድቂ ከም ዝኾኑ ተገይሩ። Consequently, having reflected on the continuing conversation around the content of the Finance Bill 2024 and listening keenly to the people of Kenya who have said loudly that they want nothing to do with this Finance Bill 2024, I concede, and therefore I will not sign the 2024 Finance Bill, and it shall subsequently be withdrawn, and I have agreed with these members that that becomes our collective position. ካልእ ተወሳኺ ዓንቀጻት ናይቲ እማመ እቲ ኢኮሎቪ ዝተባህለ ኣብ ልዕሊ ኣከባብያዊ ገሓፍን ከባብያዊ ብከላን ዘስዕቡ ፍርያት ክንበር ዝተሓስበ ተወሳኺ ግብሪ እዩ። ተቃወምቲ ናይዚ ኢኮሎቪ ዝተባህለ እማመ እቲ መደብ ንዋጋታት ኣገደስቲ ኣቕሓታት ከም ዘንህሮ ብምጥቃስ ይከራኸሩ። ብፍላይ ከም መንዲል ንጽህና ዝኣመሰሉ ፍርያት ኣብቲ ሃገር ድሮ ብምኽባሮም ደቂ ኣንስትዮ ኬንያ ኣብ እዋን ወርሓዊ ጽግያትን ክሳብ ካብ ቤት ትምህርቲ ይበኹራ። እዚ ሓድሽ ሕጊ እምበኣር ነዚ ከም ዝኣመሰለ ተግባራት መሊሱ ስለ ዘጋድዶ እዩ ተቐባልነት ዝሰኣነ። ናይ ህፃናት ፓምፐር እውን በዚ እማመ ካብ ዝተጸልዉ ፍርያት እዩ። ድሕሪዚ ኩሉ ተቃውሞታት መንግስቲ ሩቶ እዞም ሕግታት ካብ ወፃኢ ሃገር ንዝኣተዉ ፍርያት ጥራይ ዝዓለሙ ከም ዝኾኑን እዚ ድማ ናይቲ ሃገር ኣፍረይቲ ንምትብባዕን ኣብ ውሽጢ ሃገር ኢንዳስትሪታት ንምዕባይን ዝገበሮ ምዃኑ የመኽኒ። እማመ ሕጊ ኢኮሎቪ ንኤሌክትሮኒካውያን መሳርሒታት እውን ኣይነሓፎምን። ወሰኽ ዋጋታት ኣብ ከም ሞባይላት፣ ኮምፒዩተራት፣ ቴሌቭዥናት፣ ካሜራታት፣ ሬድዮታት ዝኣመሰሉ ፍርያት ዲጂታላዊ ቁጠባ ኬንያ ንምድንፋዕ ግድነታዊ ተራ ኣለዎ ይብል መንግስቲ ሩቶ። ብዙሓት ኬንያውያን ዜጋታት ንዕለታዊ ናብርኦም ኣብ ዲጂታላዊ ኢኮኖሚ ክምርኮሱ እንከለዉ እኒ ሓንሳቢት ሃገር ሲሊኮን ቫሊ ናይ ኣፍሪቃ እናተባህለት ትጽዋዕ። ብተወሳኺ እዞም ፍርያት ናብቲ ሃገር ኣብ ዝኣትውሉ ካብ 2.5 ክሳብ 3 ሚታዊት መጠን ዝዓደግሉ ዋጋ ዝበጽሕ ቀረጽ በቲ ዘእትዎም ኣካል ኣብ ወደብ ክኽፈል ይእምን። እዚ መጠን ቀረጽ ኣቐዲሙ 3.5 ሚታዊት ዝነበረ ኮይኑ ዝሓለፈ ዓመት ናብ 2.5 ሚታዊት ከም ዝጐድል ካብ ዝግበር ዓመት ጥራይ ገይሩ። ብዙሓት ዜጋታት
እዚ እማመታት ኣብ ርእስቲ ኮርዶም ጽንሐ ቁጠባዊ ኣደራዕን ክብሪ መነባብሮን ብፍላይ ድማ ኣብ ጽባሕቲ ልዑል ወሰኽ ግብሪ ዝተረኣየሉ ዓመተ 2023 ይኽሰስ ስለ ዘሎ ምጻሩ ይተኻእሎምን። እቶም ምሕያሻት ተባሂሎም ዝቐረቡ ሕጋጋት ድማ ንሓፈሻዊ ዋጋ መንብሮ መሪሶም ከንህቦ ብምዃኖም ኣይተፈትውን። ሰልፈኛታት ፕሬዚደንት ሩቶ ኣብ 2022 ስልጣን ካብ ዝሕዝ ንነጆ ኣብ ዘጽባሕ ብዝውስኽ ዋጋ ግብሪ ከም ዝተሸገሩን ኣምስያቲ ዝሕተትዎ ዘለዉ ወሰኽ ግብርታት ኣብ መዳይ ህዝባዊ ኣገልግሎት ዝረኣይዎ ዝኾነ ይኹን ምምሕያሽ ከም ዘየለን ይገልጹ። እቲ መንግስቲ ወሰኽ ግብሪ ዝብል ዘሎ ማሕበራዊ ኣገልግሎታት ንምምሕያሽ ዘይኮነ ንኻልእ ብልሹዕ ዕላማታት እዩ ብምባል ድማ ብቐስኦም የስምዑ። ንሸቃሎን ኣብ ትሑት መነባብሮ ዝርከቡ ኣካላት ሕብረተሰብን መነባብሮኦም ከቕልል ተመዋጺዑ ስልጣን ዝሓዘ ፕሬዚደንት ዊልያም ሩቶ ግን ዝተገብሩን ዝግበሩ ዘለዎን ናይ ግብሪ ወሰኻት ነቲ 11 ትሪልዮን ሺሊንግ ናይታ ሃገር በፂሑ ዘሎ ዕዳ ንምኽፋል ግድን ክውሰድ ዘለዎ ስጉምቲ ምዃኑ ጠቒሱ ይከራኸር። ካብዚ ገንዘብ እቲ ፍርቁ ኬንያ ብቻይና እትእወዶ እዩ። ብርግጽ ኩለን ሃገራት ዝእወድኦ ክመልሳ ግድን እዩ። ዜጋታት ልቓሕ ሃገራቶም ኣብ ምምላስ እጃሞም ክበርክቱ ምሕታት እውን ጌጋ ኣይኮነን። ሩቶ እውን በዚ ዝሰማማዕ። ኬንያውያን ግን እዚ ዘዕግብ ኣይኮነን። ንሶም ከም ዝብልዎ ሩቶ ንባዕሉ ኣካልቲ ኣብ ልዕሊ ኬንያ ኣጋጢሙ ዘሎ ናይ ልቓሕ ቅልውላው ምዃኑ ይኣምኑ። ምኽንያቱ ዝበዝሕ ካብዚ ይከፈል ዝበሃለሉ ዘሎ ዕዳ ኣብ ትሕቲ ናይ ዝሓለፈ መንግስቲ ምምሕዳር ዝተመዝገበ ክኸውን እንከሎ ሩቶ ኣብቲ መንግስቲ ከም ምክትል ፕሬዚደንት ኮይኑ ኣብቲ ምምሕዳር የገልግል ምንባር እዩ። ሩቶ ኩነታት ከመሓይሸ ኢሉ ብምብፅጻዕ ስልጣን ድሕሪ መሓዙ ቃሉ ንኽፍጽም ብዙሕ ስዒሩ። እንተኾነ ኩሎም ዝኣመሞም ፍትሓት ቀረፅ ኣብ ርእሲ ቀረፅ፣ ግብሪ ኣብ ርእሲ ግብሪ ምውሳኽ ስለ ዝኾኑ ብህዝቢ ኣይተፈትውሉን። ስለዚ ድማ እዮም ድሕሪ ናይ 2 ዓመታት ምጽማም ይኣክል ዝበሉ። ኣብዚ ሕጂ እዋን እቲ ኬንያውያን ባዕሎም ሰውራ እናበሉ ዝጽውዕዎ ዘለዉ ምንቅስቓስ ናብ ካልእ ኣንፈት ማዕቢሉ መብዛሕትኦም ኣካልቲ ጀንዚ እናተባህለ ዝጽዋዕ ወለዶ ኣብ ዒስራታት ናይ ዝርከቡ መንእስያት ዝኾኑ ንዓበኛታት ኣብ ጎደናታት ናይሮብን ካልኦት ዓበይቲ ከተማታትን ምስ ፖሊስ እናተቆነፁ ሓደ ቓል ከስምዑ ይድመጹ። ንሱ ድማ ሩቶ ማስትጎ ወይ ድማ ሩቶ ክእለ ኣለዎ ዝብል እዩ። On behalf of Homa Bay. Yes. There is no way some people can be paid to stop the demonstration. We are the Gen Z. We are fighting for our rights. Sisi kama Gen Z wa Homa Bay tunakataa kukula kiapo yenye gavana wa Homa Bay Gladys Wanga alikuwa anapeana. ፕሬዚደንት ሩቶ አንጻር ስልጣኑን መንግስቱን እናቀልዐን ዝመጽእ ዘሎ ህዝባዊ ናዕቢ ኣንፈቱ ይጠፍኦን ሓድሽ ዝበሎ ምትዕርራዩ ንምግባር እውን ኣይደሓርሓረን። ሩቶ መጀመርያ ገለ ክፋላት ናይ ፖሊስኡ ከም ዝሰረዘ ክነግር እንከሎ ቅኒ ኢሉ ድማ ሙሉእ ብምሉእ ነቲ ወጢንዎ ዝነበረ ናይ ባጀት ምምሕያሽ ሰረዞ። ህዝቢ በዛ ዓጊቡ ተቓውምኡ ከቋርጽ ብዘይምኽኣሉ ግን ንዓበኛታት ብመንገዲ ማሕበራዊ ሜዳ ኤክስ ኣቢሉ መድረኽ ብምድላው ከዘራርቦም ንጋዜጠኛታት ናይቲ ሃገር ናብ ቤት ጽሕፈቱ ጸዊዑ እስከ ንዘራረብ ደስ ዝበለኩም ሕተቱ ክብል ተራእየ። እዚ ኩሉ ክስራሕ ኣይከኣለን። እቶም መንእስያት ንዓበኛታት በዝኒ ከምዚ ናይ ንጥበርን ስለ ዝበሉ ሩቶ ተወሰኽቲ ለውጥታት ንምግባር ተገደደ። ኣብ ልዕሊ ህዝቢ ግብሪ ክንዲ ምውሳኽ መንግስታዊ ወጻኢታትን ናይ ቤት ጽሕፈቱ እውን ከይተረፈ ዳርጋ ብፍርቂ ክቕንሶ ተመዋጽዐ። ዝኾነ ምምሕያሽ ደሞዝ ከይግበር ተቐሚሙ ዝነበረ ወሰኽ ደሞዝ ኣባላት ካቢነ እውን ደው ክብል ኣዘዘ። ንሱ እውን ኣይሰርሐን። ስለዚ ድማ እዩ ዝሓለፈ ሰሙን ዳርጋ ንኹሎም ኣባላት ካቢንኡ ዘባረረ። Recent events that necessitated the withdrawal of the finance bill, which will require a review and reorganization of our budget and fiscal management, have brought us to an inflection point. I have today, in line with the powers
given to me by Article 1521 and 1525B of the Constitution and Sections 12 of the Office of the Attorney General's Act, decided to dismiss with immediate effect all the Cabinet Secretaries and Attorney General of the Republic of Kenya, of the Cabinet of Kenya, except the Prime Cabinet Secretary and Cabinet Secretary for Secretary and Cabinet Secretary for Foreign Affairs and Diaspora Affairs. And of course, the office of the Deputy President is not affected in any way. እወ ብርግጽ ፕሬዚደንት ዊልያም ሩቶ ንብሙልኦም ኣባላት ካቢንኡ ኣባረረ። መቸስ ንዓብን ምህዳእ ፕሬዚደንት ሩቶ ዘይፈተኖ ሜላ ዳርጋ የለን ክበሃል ይከኣል። ኣብ ሒደት መዓልታት እንተሰርሑ ብምባል ዝወስዶም ዘሎ ስጉምታት እውን ውሕዳት ኣይኮኑን። ህዝቢ ግን ክዓርፍ ዘይኮነ ኣብ 2010 ተደንጊጉ ዝነበረ ሕጊ ኣልዒሉ ኣንጻር ሩቶ ብኻልእ ተወሳኺ መንገዲ ንምቅላስ ኣንቂዱ ይርከብ። ኣብ 2010 ዝወፅእ ሕጊ ኬንያ ሓደ ኣባል ፓርላማ 30 ሚታዊት ካብ መረፅቱ ኣይውክለናን ዝብል ናይ ጥርዓን ወረቐት ፈሪሞም ዘቕርቡ ካብ ስልጣን ይወርድ ዝብል እዩ። ስለዚ ህዝቢ ኬንያ ነቶም ምስ ሩቶ ተመሻጢሮምለይ ዝበሎም ወከልቲ ንምውራድ እውን ፌርማ ናይ ምእካብ መስርሕ ጀሚሩ ከም ዘሎ ይፍለጥ። እዚ ሕጊ ቅድሚ ሕጂ ተፈቲኑ ዘይፈልጥ እኳ እንተነበረ ሕጂ ግን ኬንያውያን ወከልቶም ንምውራድ ክጥቀምሉ ኣብ ምጽዓር ይርከቡ። ጎደናታት ናይሮቢ እውን ካብ ተቃውሞታት ኣይዓረፋን። ማዕከናት ዜና ኬንያ ብዛዕባ ሰውራ ካብ ምንባይን ምትንታንን ኣይዓረፋን። ንወከልቱ ዝቐጽዐ ንፕሬዚደንቱ በዲሁ ስርዓቱ ዘተሓዘ ህዝቢ ኬንያ ለንቅነ ዘምጽኦ ናይ ፕሬዚደንት ካብ ስልጣን ካውረድ ጠለብ ክፍጸም ከይፍጸም ምስ ግዜ ዝርአ እኮ እንተኾነ ሓይሊ ህዝቢ ኣርዩ ሓሳብ ርቶ ኣቐይሩ ንመራሕቱ ስዒሩ ከም ዘሎ ግን ኣየጠራጥርን።